سلام زخبركم تخاتل تقندل نحجي تدالوي حاصر تنتان سبورت حيز قريبا لخو سناي مكتال زحلف سومون توتنهام او ويمبلي ليفربول عراق اوت يخسداس تعذبني اخينو قدمي سمونون ليفربول عتق مانشستر يونايتد زلقلق زبلت مخانا اب حسابات مورينوس انتاي كون يمصن يريخون اب انفيلد نتر 4 جولات اب ويمبلي ززرق مكلخان ليفربول كتقعون يرن زبل حساب دمسيو يخون ولاس كابز كله مس ليفربول 0-0 بمفلاي زوردني درعنا قفيتا تقليل خنا قف زقل نتان مانشستر يونايتد زبلت ليفربول بليص السعاره توتنهام بلاليصه بمدها طرايلو يحسب نيري يخون ምናልባትውን ለሊቨርፑል በሓንታ አውቶቡስ ተገላገልኮ ቶተንሃም ከአሞ ክልተ አውቶቡስ አሽገውን እንተወጪየይሉ ይሐስብ ነይሩ ተቆይኑ እንተወሓደ ሒሳብ ቀዳም ፍርቅ መዓልቲ ክንፈልጥ አይነቀልኒና አማሲኡ ዝወሰነ ይወስን ግና ውሳኑኡ ንውጽኢት ማንቸስተር ዩናይትድ ኣብ ኦልድ ትራፎርድ ጥራይ ኮነን ክጸሉ በዓቢውን ነተቀጻለት ዝኸይ ዝነበረ ክትዓጀስ የመሪኖ እንተወሓደ ኣብ ዓበይቲ ጸወታታት ዝተለምደ ስርዓታት ጸወታ ማንቸስተር ዩናይትድ ወይ ክጻወት ተኽእለሎ ድዩ ولاس ጨሪሶም ደገፍት ማንቸስተር ዩናይትድ ክቀብጾ ዘለዎ ሕቶዩ ሓደ ካብቲ ሞሪኖ ኣብ ጸወታ አንፊልድ ዝተነቅፈሉ መሰረታዊ ስልት ጸወቱ ኣብ ናይ ባዕሉ ተበግሶ ዝተመርኮሰ ናይ ጸወታ ስልት ክንዝጥቀም ኣብ ስልትን ውሳነታትን አንጻር መጋጥምቱ ተመርኪሱ ክጻወት ውሳኔዩ እዚ ዓይነት ጸወታ እዚ ኣብ ጥንቃቐ ዝደሃበ ጸወታ ኮይኑ ምሳብ ግዜ ዘሎ ዘመናዊ ኣብ መጥቃዕ ዝደሃበ ዓይነት ጸወታ ዘይከይድዩ ተወዳደርነት ንዋንጫ ፕሪሚየር ሊግ እናተረረብ ዝመጸሉ ዘሎኻ ምስለ ዓለወት 6 ማዕረ መውጻእ እኹል ስለ ዘይከውን ኣብ ምክልኻ ዝታበ ጸወታ ከዓውተካ ዘሎ ተኽእሎ ድሮትዮ ጀርገን ክለብ ሃንደርሰን ወናልደም ኤምሪካን ኣብ ማእከል ረቕሪቕዎሚ ተጻዊቱ ድሕሪ ዕረፍቲ እንተወሓደ ንሓዲኦም ኣልዩ ኣብ መጥቃዕ ከድህብሞ ጋንታይቃ ሃጓፍ ስለትረክብ ብራሽፎርድን ሉካኩን ከጥቆዖሚ ነይሩ መደበይ እንተኾነ ግና ክለብ ናብ ምክልኻላት ሂቡ ክጻወት ስለ ዝመረጸ ነቶም ሰለስተ ናይ ማእከል ተጻወትቲ ክፈናተቶም ኣይመረጸን ጆሴ ሞሪኖ ድሕሪ ጸወታ ሊቨርፑል ዝሃቦ ቃልዩ እዚ ዝምስክረልና እምበር ሞሪኖ ኣብ ስልትን ውሳነታትን ካልኦት ጋንታታት ተመርኪሱ ምጽዋት ዝፈቱ ምዃንዩ ገለ ንሞሪኖ ዝከላኸሉ ኣብ ዝህብዎ መልስኻ ኣብ አንፊልድ ከፊትካ ክትጻወት ሓደገኛ ስልቲ ምዃነ ሊቨርፑል ወራዳ ሕማቕ ምክልኻል ኣለዋ ይበሃል እምበር ኣብ ሜዳ ናይ ምክልኻል ተሞክሮኣ ጽቡቕ እዩ ዝንበብ ስለዚ ከጥቆዖም ዘይምውሳኑ በሊሕ ውሳነዩ ሉካኩ ዝረኸባ ዕድል ኣመዝጊቧ ነይሩ ተዝኸውን ከኣሞ ሞሪኖ እቲ ጂነሲ ምተባህለ ነይሩ ዝብልዩ እንተኾነ ግና ኣብ ሙሉእ ጸወታ ሓንቲ ጥራይ ዕድል ናይ ምዝጋብ ምርካቦም ንባዕሉ ዝነግሮ ዛንታ ሃልይዎ ብርዩውን ማንቸስተር ዩናይትድ ምህሙና ጸወታ ምክያዶም ካብ አንፊልድ ዘካይድዎ ጸወታ ብዘይካታ ዝረኸብዋ ሓንቲ ነጥቢ ካልእ ክትረኽበሉ ትኽእል ኣወንታውነት ኣይነበሮን እዚ ዓይነት ድሕረ ባይታ እምበኣርዩ ማንቸስተር ዩናይትድ ኣንጻር ቶተንሃም ብተካይዶ ብሩእ ያመሓይሻ ክትኣቱ ዓብ ጸቕጢ ዝኾና ነዞም ኣብ ላዕሊ ዝተላዕሉ ኣሉታውያን ክልተ ሓሳባት ብዝግባእ ኣብ ጸወታ ክትምልሶም ተዘይክኢላ መዓስ እሞ ክትምልሶም እያ ኣብ ኦልድ ትራፎርድ ናይ ምክልኻል ስልቲ ክትጥቀምከ እንታይ ክትርጎም ይኽእል ንነገራት መሊሱ ሓላልኾ ዝኽእል ከኣ ቶተንሃም ብኣንጻሩ ኣብ ልዑል ርእሰ ተኣማንነት ምህላዎም እዩ ቶተንሃም ኣብ ቀረባ ግዜ ከምጽዎ ዝቐነዩ ውጽኢትን ጸወታን ዝደልይዎ ዓይነት ስልቲ ጸወታ ክጥቀሙ ውሕስነት ዝህቦም ኮይኑ ብኣንጻሩ ማንቸስተር ዩናይትድ ከኣ ሓንቲ ምርጫ ጥራይ ዘላቶም ንሳኻ ከጥቅዑ ጥራይ ከም ግደ ሓቂኻ ምናልባት ሞሪኖ ናይ ማንቸስተር ዩናይትድ ስልቲ ክጥቀም ይኽእል ድዩ ወላስ ክቕበጥ ዘለዎ ሓሳብ ምዃኑ ቅድሚ ምውሳና መስፈርቲ ናይ ኣገደስቲ ተጻወትቲ ኣብ ግምት ከኣቱ ዝግብኦ እዩ ሓደ ኣሰልጣኒ ዝጥቀመሉ ስልቲ ብግቡእ ክምዘን ተኾይኑ ኣገደስቲ ተጻወቱ ንምርጫ ክህልዎ ይግብኦም ፖግባ ኢብራሂሞቪች ፌላኒ ካሪክ ገና ብመስፈርታ ኣልዮም ዘለዉ ኮይኖም ተሰይሮም ዝቐነዩ ተኸላኸልቲ ጆንሰን ኤሪክ ቤይሊን ግና ንምርጫ ድልዋት ኮይኖም ኣለዉ ብፍላይ ፖግባ ንማእከል ማንቸስተር ዩናይትድ ኣብ ምቁፅጻርን ንኩዕሶ ኣብ ምዝርጋሕን ዓብ ተራ ዘለዎ ተጻዋታይ ኮይኑ እሞኻ ኣሉታዊ ውጽኢት ማንቸስተር ዩናይትድ ካብ ዝተሰብረሉ ዝጀመረ ምዃኑ ኣገዳስነቱ ኣብ ስልቲ ሞሪኖ ምናልባት እቲ መፍትሒ ዘሎ ክኸውን ይኽእል እዩ ብቐንዱ ግና ንውጽኢት ማንቸስተር ዩናይትድ ኣንጻር ቶተንሃም ካብ ዝጸሉ መሰረታዊ ረቓሒ እንታይ ዓይነት ሓሳብ ኣብ ሓንጎል ሞሪኖ ኣሎ ዝውስኖ ኮይኑ ንቶተንሃም ከጥቅዖም ክኾነሎም ከኣ ደገፍቲ ማንቸስተር ዩናይትድ ዝምነይዎ እዩ ዝኸበርኩም ዝኽታተል ተቐንጀል ንሕጂ ድበልኮ መደብ እዚ ነይሩ ሰላም